ሰላም ክቡራት ተኸታተልቲ መደብ ቤኒ ሚድያ፣ እንኳዕ ብደሓን ናብ መደብና መጻኹም። ኣብ ዝተፈላለየ እዋናት ብዛዕባ ካናዳ ዝካየድ ሓደሽቲ መደባት፣ ከምኡውን ኣብ ካናዳ ዘጋጥም ዘሎ ፍሉይ፣ ኣዘናጋዒ፣ መሃሪ፣ ከምኡውን ምስ ህይወትና ይጠቅም እዩ ዝበልክዎ መደብ ሒዘልኩም እየ ዝመጽእ። ሎሚ ኸኣ ሓድሽ ፕራይም ሚኒስተር ማርክ ካርኒ ካብ ዝምረጽ 5 ወርሒ ገይሩ ኣሎ። ወርሒ 3 2025 ዕለት 14 ተመሪጹ። ካብ ሽዑ ሰዓት ክሳብ ሕጂ 5 ወርሒ ገይሩ ኣሎ። ኣብ ውሽጠን 5 ኣዋርሕ ዝተፈላለየ ብድሆታት ገጢምዋ ኣሎ ካናዳ። ብቐንዱ ኸኣ ናይ ኢኮኖሚ። መቸም ናይ ትራምፕ፣ መራሒ ኣሜሪካ ዶናልድ ትራምፕ ካብ ዝምረጽ ኣብ ልዕሊ ካናዳ ዝተፈላለየ ናይ ታሪፍ 25% ኣብ ልዕሊ ስቲል ኤንድ ኣሉሚኒየም፣ ከምኡውን ኣብ ዝተፈላለየ ካልእ ጽፍሕታት፣ ብቐንዲ ኸኣ ንኦንታሪዮ፣ ናይ ኦንታሪዮ ሞተር ቬሂክል ማለት መስርሒ መኻይን ብቐንዱ ዝሃሰየ ናይ ታሪፍ ኣብ ልዕሊ ካናዳ ገይሩ። እዚ ኸኣ ናይ ካናዳ ኢኮኖሚ ብሰፊሑ ሃስይዎ። እንተኾነ ግን ኣብ ዝተፈላለየ ናይ ኒውስ ቻነላት እንተ ሪኢኻ፣ ኣብ ገለገለ ግሎባል ኒውስ እንታይ ይብል? ካናዳ ኣብ ዝተፈላለየ ጽፍሕታት ትምዕብል ኣላ፣ ኢኮኖሚ ይመሓየሽ ኣሎ፣ ብዝሓሸ ደረጃ ይኸይድ ኣሎ እዩ ዝብል። ኣብ ካልእ ዜና እንተ ሪኢኻ ኸኣ ኢኮኖሚ ካናዳ ጽቡቕ የለን፣ ብቐንዱ ኸኣ ኣንኢምፕሎይመንት ሬት ማለት ሽቕለት ኣልበውነት ኣብ ዝለዓለ ደረጃ በጺሑ ክብሉ እዮም ዝገልጽዎ። ስለዚ ዲፐንዲንግ ኣበየናይ ቦታ፣ ኣበየናይ ሰዓት፣ ኣበየናይ ቻነል ኒውስ ትሰምዕ ኣለኻ፣ ዝተፈላለየ ዜና ኢኻ ትሰምዕ። ኣነ ግን ሎም መዓልቲ ብሰፊሑ ክጸቕጠላ ደልየ ዘለኹ፣ ማርክ ካርኒ ካብ ዝምረጽ ኣብ ውሽጢ 5 ኣዋርሕ እቲ ክገብሮ ዝግብኦ ወይ ክገብሮ እየ ዝበለ ኣይገበረን ዝብል ምጉት ሒዘ መጽየ ኣለኹ። ነዚ ምጉት ከኣ ብሰፊሑ ኣብዛ ቻነል ሎሚ ክንድህስስ ኢና። ሰናይ ምክታል። ማርክ ካርኒ ኣበየናይ ጽፍሕታት እዩ ብቐንዱ ክዕወት ተደልዩ ነይሩ? ቀዳማይ ኣብ ኢሚግሬሽን፣ ካልኣይ ንግዲ፣ ንግዲ ኣብ መንጎ ኣሜሪካን ካናዳን ዘሎ እቲ 25% ታሪፍ ዶናልድ ትራምፕ ክኣልዮ እየ። ካልኣይ ኣብ ውሽጢ 3 ወርሒ ስምምዕ ክገብር ምዃኑ ምስ ኣሜሪካ እዮም መብጽዓ ኣትዩልና። እዚ ቀጥታ ኣይተገብረን ወይ እውን ኣብ ስምምዕ ኣይበጽሐን። ብቐንዱ እቲ ናይ ካናዳ ናይ ንግዲ ኣብ መንጎ ካናዳን ኣሜሪካን ዝካየድ ዘሎ ጽቡቕ ይኸይድ የለን። ማዕረ ክንደይ ጽቡቕ የለን ክንርኢ እንተኾይና፣ መብዛሕትኦም ኣጋይሽ ንኣሜሪካ ሳመር ዝገሹ ዝነበሩ ሎሚ ንኤውሮጳ ክገሹ እዮም ተራእዮም። እቲ ዝገርም ከኣ ንኤውሮጳ ምጋሽ፣ ኣብ ኤውሮጳ ዘለዉ ኣብ ስፔን ከምኡውን ካልኦት ናይ ስካንዲኔቪያን ሃገራት ክኸዱ ምስ ኣብዝሑ፣ ኣብ ዜናታት እቶም ናይ ስካንዲኔቪያን ሃገራት ብፍላይ ኣብ በዓል ስፔን ኣንቲ ቱሪስት፣ ንቱሪስት ጸረ ቱሪስት ዝኾነ ዝተፈላለየ ዜናታት ክዝርግሑ እዮም ተራእዮም። እቲ ገዛውትና፣ እቲ ንሕና ንዘናግዓሉ፣ እቲ ንሕና ኢንጆይ ክንገብሮ ዝግብኣና ብሰንኪ እዞም ቱሪስት ኢንጆይ ክንገብሮ ኣይከኣልናን ክብሉ እዮም ክሰምዑ ተራእዮም፣ ኣብ ጽርግያታት ወጺኦም ማለት እዩ። ኮታ ናብ ካናዳ ንመለስ። ሕጂ ብሕጽር ዝበለ ክንሪኦ፣ እዚ ናተይ ዝበኩም ዘለኹ ገምጋም ፕራይም ሚኒስተር ማርክ ካርኒ ካብ ዝምረጽ 5 ወርሒ ጥራይ ገይሩ። ኣብ ውሽጢ 5 ወርሒ ከኣ ብዙሕ ክገብር ኣይክእልን እዩ። ግን ኣብዘን ዝኣተወን መብጽዓታት ሓቂ ክንዛረብ ኣለና። እቲ ዝኣተዎ መብጽዓታት ኣይተዓወተን። ገለገለ ለውጥታት ገይሩ። እንተኾነ ግን ብቐንዱ እቲ ናይ ካናዳ ኢኮኖሚ ከመሓይሾ እዩ ዝብል፣ ካብ ሊበራል መንግስቲ፣ ሊበራል መሪሕነት ማለት እዩ፣ ናብ ሊበራል ኢና፣ ካብ ሊበራል ናብ ሊበራል እናተሰጋገረ። ካናዳ ብጣዕሚ እያ ዎክ። ካብ ዝበዝሐ ግን ኣብ ካናዳ ሊበራል እዮም። ሊበራል ዓይነት ኣይዲዮሎጂ፣ ሊበራል ዝኾነ ኣተሓሳስባ እያ ትኽተል። ሊበራል ከዓ ውልቃዊ ማለት እዩ። ውልቃዊ፣ ኣብ በይነይ ኣነ ዝብሎ፣ ኣነ ዝስምዐኒ፣ ኣብ ህይወተይ ከም ድሌተይ ዝዓይነቱ ኣተሓሳስባ እዩ፣ ብሕጽር ዝበለ ማለት እዩ። ስለዚ ካብ ሊበራል ጋቨርንመንት ናብ ሊበራል ጋቨርንመንት ተሰጋጊራ። 10 ዓመት ጃስቲን ትሩዶ መሪሕዋ። ብድሕሪ ጃስቲን ትሩዶ ከዓ ሓድሽ ፕራይም ሚኒስተር ማርክ ካርኒ ተመሪጹ። ሕጂ ካብ ማርክ ካርኒ ከም ሊበራል ምዃኑ መንጽር እቲ ቀንዲ ንዖም ደምረጾም ወይ ኣብቲ ናቶም ሙግት ክትሰምዕ እንተ ደኣ ኮንካ፣ እዚ ሰብ እዚ ኢኮኖሚስት እዩ። ኢኮኖሚስት ከም ምዃኑ መንጽር ከዓ ካናዳ ዓቢ ለውጥታት ከምጽኣላ ይኽእል እዩ። በቲ ናቱ ዘለዎ ሓደ ሪሌሽንሽፕ ማለት ብዙሕ ምሕዝነት ኣለዎ ኣብ ኤውሮጳ። ሰለስተ ሲቲዘንሽፕ ኣለዎ። ኣብዚ ኣለዎ፣ ኣብ ዩኬ ኣለዎ። ስለዚ ሰብ እዚ ዓቢ ኮኔክሽን ኣለዎ። ጋቨርነር ናይ ባንክ ኦፍ ኢንግላንድ እውን ነይሩ ኣብ ሓደ እዋን። ስለዚ እዚ ሰብ እዚ ዓቢ ለውጢ ከምጽእ ይኽእል እዩ ብዝብል ርድኢት እዮም ንዑ መሪጾሞ። ይርድአኒ እዩ። 5 ወርሒ ጥራይ ገይሩ ዓቢ ለውጢ ከምጽእ ኣይተጸበዮን ክትብል ትኽእል ኢኻ። እንተኾነ ግን እዚ ሰብ እዚ ንነዊሕ እዋናት ናይ ቀደም ፕራይም ሚኒስተር ዝነበረ ጃስቲን ትሩዶ ከም ኣድቫይዘር ኮይኑ ሰሪሑ ነይሩ እዩ። ስለዚ ኣብቲ ፖለቲካዊ ጽፍሒ ኣብ ናይ ሊበራል ጋቨርንመንት ዓቢ ኣስተዋጽኦ እዩ ነይርዎ። ዋላ እኳ ዳይሬክትሊ ኢድ እንተዘይነበሮ ኣብቲ ጽፍሒ ግን ነይሩ እዩ። በዚ ምኽንያት እዮም ከዓ ፕራይም ሚኒስተር ጃስቲን ትሩዶ ሪዛይን ክገብር ከሎ ንዕኡ መሪጾሞ። ኦሬዲስ ንሱ ከም ድሕረ ብፕላን ብመደብ ዝተገብረ እዩ። ከምቲ ተገይሩ ዝነበረ ስምምዕ ምስ ዶናልድ ትራምፕ ድሕሪ ሓደ ሰሙን ናይ ትሬድ ናይ ንግዲ ስምምዕ ክንገብር ኢና እዮም ኢሎም ነይሮም። ሰሙን ኣይኮነን፣ ኣዋርሕ ሓሊፉ ኣሎ። ክሳብ ሕጂ እውን ምስ ዶናልድ ትራምፕ ወላ ሓንቲ ስምምዕ ኣይገበረን። ከም እሶም እቶም ፖለቲከኛታት ከም ዝዛረብሉ እንታይ እዮም ዝብሉ? ምስ ዶናልድ ትራምፕ ከምዚ ቡሊ እዩ፣ ከምዚ ልዕልና ካልእ ዝደሊ፣ ከምዚ ዓማፂ ብሓይሊ ድላዩ ክረክብ ዝኽእል ዝደሊ መራሒ እዩ። ስለዚ ክድንድኖም ኣይደልዩን እዩ። በዚ ምኽንያት እዩ ከዓ ማርክ ካርኒ ብኡ ክድንደን ስለ ዘይደሊ፣ ንሕና ካልእ ኣማራጭ ክንደሊ ኢና፣ ብኻልእ መንገዲ ህዝብና ክዕብተሉ ወይ ዝምዕብለሉ መንገዲ ክንደሊ ኢና ዝብሉ። እቲ ፀገም እቲ ግን ዳርጋ 80% ናይ ካናዳ ዝካየድ ንግዲ ምስ ኣሜሪካ ተጠናንግን ተኣሳሰረን እዩ። ብሕፅር ዝበለ ናይ ካናዳ ኢኮኖሚ ምስ ናይ ኣሜሪካ ኢኮኖሚ ተተሓሓዘ እዩ። ስለዚ በዚ ክትበትኮ እንተ ደኣ ተፈቲንካ፣ ካናዳ 40 ሚልዮን ዝኾነ ኣለዋ፣ ኣሜሪካ ግን ናትናስ ኣርባዕተ ዕፅፊ እዮም ዝበዝሑ። በዚ ምኽንያት ከዓ ካናዳ ካብ ኣሜሪካ ክትእለ ከላ ብናይ ንግዲ ልውውጥ ካናዳ ትህሰ ዝበዝሐ ፐርሰንት፣ ምኽንያቱ ውሑዳት ህዝቢ እዮም፣ ብዝበዝሐ ንብረትካ ናብ ኣሜሪካ ዝኸይድ። ኣሜሪካ ግን ካብ ዝተፈላለዩ ሃገራት ተእትዎ ትኽእል እያ፣ ካብ ካናዳ ክትረኽቦ ትኽእል። በዚ ምኽንያት ከዓ እዚ ፕራይም ሚኒስተር እዚ ዝገብሮ ዘሎ መደባት ንካናዳ ኣየዕወታን። ሕጂ ንድሕሪት ንመለስ። ወርሒ 6 ይኸውን ካናዳ ዲጂታል ታክስ ዝበሃል ኣውፅኣ ነይራ። እዚ ዲጂታል ታክስ ከዓ ኣብ ልዕሊ ኩለን እተን ዓበይቲ ካምፓኒታት ከም በዓል ኔትፍሊክስ፣ ዲዝኒ፣ ከምኡውን ፌስቡክ፣ እተን ዓበይቲ ዲጂታል ካምፓኒታት፣ ናይ ቢልዮን ዶላር ካምፓኒታት ኣብ ልዕሊአን ዲጂታል ታክስ ዝብል ኣውፅኣ ነይራ። እዚ ከዓ እዚ ዝህቦ ኣገልግሎት ወይ ሰርቪሳት ኣብ ካናዳ እንድሕር ደኣ ይካየድ ኣሎ፣ ናቱ ታክስ ክትከፍላ ይኽእል። ኣብ ካናዳ ዝካየድ ናይ ታክስ ነገር ኣዝዩ ክቡር እዩ። ብጣዕሚ ንሰብ ከምቲ ዝህብዎ ኣገልግሎት ታክስ ብጣዕሚ ሃይ፣ ሓንቲ ካብተን ሃይ ታክስ ዘኽፍላ ሃገራት እያ ካናዳ። እዚ ዲጂታል ሰርቪስ ታክስ ኣብ ልዕሊ ዘን ካምፓኒታት ክግበር ምዃኑ ኣናውንስ ምስ ተገብረ፣ ወርሒ ምስ ተረፈ እቲ ዴድላይን፣ ብቐጥታ እተን ዓበይቲ ካምፓኒታት ናብ ዶናልድ ትራምፕ እየን ጠሪዐን፣ ከም በዓል ኔትፍሊክስ፣ ዲዝኒ ማለት እዩ። ንሕና ከምዚ ዓይነት ታክስ ኣብ ካናዳ ይመፀና ኣሎ ምስ በላ፣ ዶናልድ ትራምፕ ከዓ ኩሉ ትሬድ ምስ ካናዳ ንገብሮ ጠጠው ክንገብሎ ኢና። እዚ ታክስ እዚ እንድሕር ኣብ ልዕሊ እዘን ናይ ኣሜሪካ ካምፓኒታት ክግበር ተወሲኑ ከዓ ንሕና ኣብ ልዕሊ ካናዳ ተወሳኺ ታሪፍ ክንገብር ኢና እዩ። እዚ ምስ በለ ኣይፀንሑን፣ ኣብ ውሽጢ 24 ሰዓታት ማለት እዩ፣ እቲ ናይ ዲጂታል ሰርቪስ ታክስ ዝበሃል ጠቕላላ ጠጠው ኣቢሎሞ፣ ፖዝ ገይሮሞ፣ ክሳብ ዝኾነ ዝኸውን፣ ክሳብ ናይ ንግዲ ስምምዕ ንገብር ምስ ኣሜሪካ ኢሎም ማለት። ካብ ሽዑ እኒኦ ግን ክሳብ ሕጂ ዶናልድ ትራምፕ ምስ ካናዳ ወላ ሓንቲ ናይ ንግዲ ስምምዕ ኣይገበረን። ሕጂ ኣብ ካናዳ እንታይ ዝብል ርድኢት ኣለዎ? ምስ ዶናልድ ትራምፕ ብዙሕ ስምምዕ ክትገብር ኣይትኽእልን ኢኻ። ምኽንያቱ ስምምዕ ዝገብር ዝረዳዳእ ዓይነት ሰብ ኣይኮነን ወይ መራሒ ኣይኮነን ክብሉ እዮም ዝስምዑ። ምኽንያቱ ምስ ካናዳ ዝኾነ ዓይነት ስምምዕ ክገብር ይፍትን እሞ ዘየለ ይሕጭጭ፣ መመሊሱ መሊሱ ታክስ ይገብር፣ መሊሱ ታሪፍ ይውስኽ፣ ጠጠው ኣብሎ። ኣብ ውሽጢ ክልተ መዓልቲ ከዓ ሓሳቡ ይቕየር። ሕጂ እቶም ካልኦት ከዓ እንታይ ኢሎም እዮም ዝምጉቱ? እሞ ብኸመይ ደኣ ምስ በዓል ሜክሲኮ ናይ ንግዲ ስምምዕ ክገብሩ ተራእዮም ክብሉ እዮም ዝምጉቱ። ሓደ ጽቡቕ ነገር እንታይ ኣሎ መስለኩም? ካናዳ ኣዝያ ሃብታም ሃገር እያ። እቲ ሃብቲ ናይ ካናዳ ግን ኢኮኖሚካሊ ናይ ነዳዲ ናይ ጸዓትን ሓያል ዝኾነ ጸዓት ኣሎ ኣብ ካናዳ፣ ብፍላይ ኣብ ኣልበርታ ማለት እዩ። እዚ ኢኮኖሚ ካናዳ ግን በቲ ናይ ሕግታት ናይ ካናዳ ኣዝዩ ተኣሲሩ እዩ። ብጣዕሚ እዮም ድህሰዩ። ምኽንያቱ ከፍርይዎ ዝግባእ ናይ ነዳዲ ናይ ጸዓት እሱ እንተ ደኣ ነጻ ተዝኸይድ ነይሩ፣ ናብ ኩሉ ሃገራት ተዝርጋሕ ነይሩ፣ ካናዳ ኣዝያ ዝሃፍተመት ሃገር ምኾነት። እቲ ጸገም ግን እቲ ናይ ካናዳ ናይ ግሪን ኣጀንዳ ዝበሃል እዩ። እሱ ከዓ ካናዳ ግሪን ንክትከውን ሓደ ዋላ እተን መኻይን ከማን ናብ ኤሌክትሪክ ንክቕየራ እቲ ናይ ካናዳ ኢኮኖሚ ሲ ምስኡ ዘይሰማማዕ ኮይኑ፣ ሕጂ ኣጀንዳ ኣለዎም። ካብ ብ2035 መብዛሕትአን መኻይን ኤሌክትሪካል ክኾና፣ ግሪን ክትከውን፣ ኢሚሽን ፍሪ ወይ ድማ ነፃ ክትከውን እዩ እቲ መደብ። ኮይኑ ተሪፉ ግን ናይ ካናዳ ሓደ እቲ ኩነታት ኣየር ኣዝዩ ቆራሪ ቁሪ ክኸውን ከሎ ክሳብ ኔጋቲቭ 35 ንበፅሕ፣ ሃር ክኸውን ከሎ ከዓ ክሳብ ፕላስ 30 ይበፅሕ። ስለዚ ኣዝዩ ሃሩርን ኤክስትሪም ወዘር ዘለዎ እዩ። ኣብ ጥርዚ ሙቐት ኣለዎ፣ ጥርዚ ቁሪ ኣሎ። ስለዚ ኣብ ከምዚ ዓይነት ኩነታት ኣየር ሓደ ብኤሌክትሪክ መኪና ክትንቀሳቐስ ኣይከኣልን እዩ። ምክንያቱ ሓንሳ ሓንሳ ኤሌክትሪካል ግሪድ እዚ ናይ ኣብ ኣልበርታ፣ ኣነ ኣብ ኣልበርታ እየ ዝቕመጥ፣ እቲ ኳረንቲ ሲ እንድሕር ደኣ ኣዝዩ ቆራሪ ንፋስ ኣሎ፣ ጠጠው ብል፣ የቋርጥ ስራሕ። ወይ ድማ እንታይ ይብሉኻ? ፕሊስ ዝኾነ ኣነሰሰሪ ዘየገዳሲ ነገራት ኤሌክትሪክ ቻርጅ ኣይትግበሩ፣ ኤሌክትሪክ ብጣዕሚ ኦቨርሎድ ይኾን ኣሎ፣ ይፀዓን ኣሎ፣ ከይበላሾ ኢሎም ይዝርግሑ። ሕሰቦ፣ መኻይን ኩለን ኤሌክትሪካል ትኾነንስ እዚ ኤሌክትሪካል ግሪድ ንዕኡ ክፅዕን ንዕኡ ክቋፀር ዘይክእል ትኾንስ ብኸመይ ይኸይድ? እዚ ሕጂ ብጣዕሚ ዘካትዖም። እንተኾነ ግን ፕላን ኣጀንዳ ኣሎ፣ መደብ ኣለዎም። እቲ መደቦም ንክሃርሙ ከዓ ብዝተፈላለየ ኤሌክትሪካል መኪና ተገዚእካ ሲ፣ EV ማለት እዩ፣ ኤሌክትሪክ መኪና ፕላግ ኢን ትኸውን ተገዚእካ ዝቡኻ ኢንሰንቲቭ ኣለ፣ ዝወሃበካ ገንዘብ ኣሎ። ዋላ እኳ እቲ ዝሃበካ ኢንሰንቲቭ እንተሃለወ፣ ኣብ ሬጅስትር ግን ኣብዚ እንዳ መኻይን ዝምዝገባሉ እንተ ደኣ ከድካ ናተን ታክስ ትኸፍለሉ ኣሎ። ምክንያቱ ነዳዲ ይወስዳን እየን። ስለዚ ዝኾነት መኪና ነዳዲ ክትወስድ ከላ ናይ ነዳዲ ትኸፍሎ ታክስ ኣሎ። ዝኾነ ጋዝ ታክስ ትኸፍል ኢኻ ምስ ገዛእካ። ኤሌክትሪክ ተኮይና ግን ኣይትወስድን ኢኻ። ስለዚ ቀዲሞም ኣብቲ ሬጅስትሪ እታ መኪና ከተመዝግባ ከለካ ዓመት ዓመት ድወስድዎ ተቆራፂ ታክስ ኣሎ። ምክንያቱ ነዳዲ ትወስድን ኢኻ። በቲ ዲባቲ ታክሶም ክኸፍሉ ክትቅበሉ ምዃኖም ፍለጡ። ዋላ እዞም ኤሌክትሪካል ትገዝኡ ዘለኹም ታክስ ከይትኸፍሉ ማለት እዩ። ሕጂ ብዙሓት ሰባት እንታይ እዮም ዝዛረቡ? ካናዳ ሲ ንምንታይ ክትሰማማዕ ዘይከኣለት? ንምንታይ ዲል ክትገብር ዘይከኣለት? ምስ ኣሜሪካ ክትሰማማዕ ከላ ወይ ኣሜሪካ ዲል ንግበር ንሰማማዕ ክብልዎም ከለዉ፣ ንሕና 25% ታሪፍ ተገይርኩምልና፣ 25 ታሪፍ ንዓኹም ክንገብረልኩም ኢና። እንተኾነ ግን ኣሜሪካ ዓባይ ኢኮኖሚ እያ፣ ንዓና ኣየዋፅኣናን እዩ። ከም ደየዋፅኣና ከዓ ኢኮኖሚ ካናዳ ራእይዎ፣ ማዕረ ክንደይ ሽቕለት ኣልቦነት ኣሎ። ኣብ ዜና ኣንብቡ፣ እንታይ ይብል? ብዙሓት ኮንስትራክሽን ገዛ ክህነፅ ኣለዎ፣ ክህነፅ ስለ ዝኾነ ከዓ ብዙሕ ስራሕ ክጅመር ኣሎ፣ ብዙሓት ሰባት ስራሕ ረኺቦም ኣለዉ ናይ ኮንስትራክሽን ዝበሃል። በቲ ሓደ ኣብ ሪል ኣብ ሓቂ እንድሕር መፂኻ ከዓ ብዙሓት ሰባት ሌይ ኦፍ ተባሂልና ይብሉኻ። ኮንስትራክሽን ትሰርሑ ሌይ ኦፍ ተባሂልኩም? እወ፣ በቃ እንድዕል ሌይ ኦፍ ኢሎምና። ስለዚ ዜና ኣበይ ትሰምዕ እውን ወሳኒ እዩ። እቲ ሓቂ ኣብ ህይወትኩም ዘሎ ነበርቲ ካናዳ ትፈልጡ ኢኹም። ኮንስትራክሽን ትሰርሑ ከዓ ኣብቲ ኮመንት ርእይቶኹም ሃቡ፣ ክፅበየኩም እየ። ብዝኾነ ኣብ ሰዓት እዚ ማርክ ካርኒ ዝገብሮ ዘሎ ወይ ዝኽተሎ ዘሎ ኣካይዳ ልክዕ ከምቲ ናይ ቀደም ናይ ሊበራል ጋቨርንመንት ዝነበረ ዝኽተሎ ዝነበረ ኣብ ትሕቲ ጃስትን ትሩዶ፣ ዋላ እቶም ኣብ ትሕቲኡ ዘለዉ መራሕቲ ኩሎም ኣብ ቅድም ኣብ ናይ ጃስትን ትሩዶ ከሎ ዝነበሩ ሰባት እዮም። ስለዚ ሓደ ሰብ ቀይርካስ ኩሉ እቲ መስርሕ ሲስተም ይቕየር ዶ ወይ እቲ ኣካይዳ ወይ እቲ ስልቲ ይቕየር ዶ ይቅየርን? ማለት ኣብ ካናዳ ዘለኹም ትሪእዎ ኣለኹም ኢኮኖሚ ይመሓየሽ ኣሎ ዋላ እናገደደ ይኸይድ ኣሎ? እቲ ኢኮኖሚስ ከመይ ኣሎ? ኣበይ ኣለኹም እቶም ኣብ ካናዳ ዘለኹም ኣብቲ ኮመንት ክትፅሕፍዎ ኣለኩም። ናይ ብሓቂ ሲ እዚ ሓድሽ ፕራይም ሚኒስተር ካብ ዝምረፅ እንታይ ዓይነት ለውጥታት ርኢና? ኢኮኖሚ ናይ ካናዳ ክሳብ ሕጂ ኣይተኸፍተን ኣሎ፣ ኣይተተንከፈን ከማን። ቅድሚ 10 ዓመት ናይ ካናዳ ኢኮኖሚ፣ ቅድሚ ጃስትን ትሩዶ ኣብ መሪሕነት ምምፅኡ ኮንሰርቫቲቭ ከለዎ መራሕቲ ካናዳ እቲ ዝዓበየ ነዳዲ ተፍሪ ነይራ፣ ብዙሕ ነዳዲ ተፍሪ ነይራ። እቲ ምክንያት ከዓ እንታይ? ኮንሰርቫቲቭ ንገድ ነጋታይ፣ ፈሓር ፈሓራይ ነዳዲ ይሸየጥ በሃልቲ እዮም። እቲ ናይ ካናዳ ፖቴንሻል ሲ ኣንሊሽ ግበርዎ በሃልቲ እዮም። እዚ ሊበራል ጋቨርንመንት እወ ፅቡቕ ናቶም ኣለዎም፣ ኣይክሕድን እየ፣ ፅቡቕ ነገር ኣለዎም። ኣብ ሰዓት ግን እዚ ኢኮኖሚ ናይ ካናዳ ተኣሲሩ ኣሎ። ኣብ ውሽጢ ፕሮቪንሳት፣ ኣብ ውሽጢ ካናዳ ከማን ኣብ መንጎ ኣልበርታ ናብ ሰስካችወን፣ ኦንቴሪዮ ዘሎ ናይ ንግዲ ልውውጥ ሪስትሪክሽን ኣሎ። ኣብ መንጎ ናናተን ጁሪስዲክሽን ኣለዎን። ተሪኢኹም ዝኾነ ዓይነት ፕሮቪንስ ናታ ፕሪሚየር ኣለዋ። ፕሪሚየር ሕጂ ዳርጋ ኣመሓዳሪ ማለት እዩ። ነናተንስ ጋቨርንመንት ኦፍ ኣልበርታ ብሉኻ፣ መንግስቲ ኣልበርታ፣ ጋቨርንመንት ኦፍ ሰስካችዋን፣ ጋቨርንመንት ኦፍ ኦንቴሪዮ ነናተን መራሕቲ ኣለዎን። እቶም መራሕተን ከዓ ናብ መን ሪፖርት ይገብሩ? ናብ ፌደራል ጋቨርንመንት ማለት እዩ። ነቲ ኩሉ ኦቨርሲ ዝርኢ ዝቕይድ ማለት እዩ። ፌደራል ጋቨርንመንት ሽዑ ንዓን ባጀት ስላዓለን፣ ኢኳላይዜሽን ዝበሃል ኣሎ። እዚ ከዓ ንማዕርነት ዝወፅእ ማለት እዩ። ካብ ኣልበርታ እንተ ደኣ ዝበዝሐ ተፍርላ፣ ካብ ኣልበርታ ዝወፅእ ናብ ካልኦት ሃገራት ይኸይድ፣ ናብ ካልኦት ፕሮቪንሳት ይኸይድ፣ ይቕሬታ። እተን ፕሮቪንሳት ከዓ ነቲ ናተን ኢኮኖሚ ካቨር ይገብርኦ ማለት እዩ። እዚ ግን ንካናዳ ሕጂ ኣብ ሰዓት ዝኣበየ ብፂሕዋ ኣሎ። ኢኮኖሚ ናይ ካናዳ ኣይተኸፍተን ኣሎ። ዳስ ዋይ ሽቕለት ኣልበውነት ዘሎ። ኣብ ሰዓት እዚ ብቐንዲ ንካናዳውያን ዘዛርቦም ዘሎ፣ ብፍላይ ኣብ ገለገለ ከም በዓል ቶሮንቶ ሳን፣ እዚኣ ሓንቲ ዓድተን ዓበይቲ ቻነላት ናይ ካናዳ ማለት እዩ። ኣብ ዩቲዩብ ዝዝርግሕዎ እንታይ እዮም ድብሉ? እዚ ናይ ካናዳ ፖቴንሻል ሲ፣ ናይ ካናዳ ዓቕሚ ብቐንዱ ክለዓል ወይ ድማ ክትስእ እንተ ደኣ ኮይኑ፣ እዚ ኣብ ኣልበርታ ዘሎ ነዳዲ ክፈሓር ኣለዎ በሃልቲ እዮም። ነዳዲ እንተ ደኣ ተፋሒሩ ብዙሕ ስራሕ ክፍጠር እዩ። ስራሕ ተፈጢሩ ከዓ ገንዘብ ክንቀሳቐስ እዩ፣ ምስኡ ኮንስትራክሽን ክድይብ እዩ፣ ኢኮኖሚ ክትስእ እዩ፣ ብዙሕ ሰብ ከዓ ስራሕ ክረክብ። እቲ ፀገም ግን ናይ ካናዳ እዚ ናይ ግሪን ኣጀንዳ ዝበሃል ነዳዲ ብዙሕ ክፈሓር ኣይደልዩን እዮም። ብጣዕሚ ሊሚት እዮም ዝገብሩ። ስለዚ ከፍርዩ ስለ ዘይከኣሉ ከዓ ብዙሕ ስራሕ የለን እምበር ምስ ካናዳ ዘለዋ ድሕሪ ስዑድ ዓረብ ካናዳ ሃፍታም እንተኾነ ግን ካናዳ ተፍርዮ ዳርጋ የለን፣ ውሑድ እዩ፣ ብጣዕሚ እዩ ውሑድ። ብዝኾነ ሓፈሻዊ ገምጋም ናተይ ክበ ኣብ ሰዓት እዚ ካናዳ ብፍላይ ማርክ ካርኒ ፕራይም ሚኒስተር ናይ ካናዳ ዳርጋ ከምዞም ሰብኣይ ሰብኣይ እዩ ዝፃወት ዘሎ፣ ሓይሊ ዘለዎ፣ ኣይሰማማዕን እየ፣ ኣሜሪካ ተልዮም ይሰማምዑና እዩ ዝብል ዘሎ። እንተኾነ ግን እዚ ናይ ካናዳ ኢኮኖሚ ምስ ናይ ኣሜሪካ ተኣሳሰረ እዩ። በዚ ምክንያት ከዓ በዚ ናተይ ገምጋም ብዙሕ ዓወት ንረክብ የለናን፣ ብዙሕ ስራሕ ዝተፈጥረ የለን። ዋላ እኳ ዲስፓይት ዋላ ኣብቲ ሶሻል ለውፅዎ ዝብልዎ ዘለዉ ብዙሕ ስራሕ የለን። ብዙሕ ሰብ ከዓ ስራሕ ስኢኑ ኢኮኖሚ ናይ ካናዳ ክልወጥ ኮይኑ ካብ ውሽጢ ካናዳ ዝፈሪ ነገራት ክህሉ ኣለዎ ዝብል ርድኢት እዩ ዘለዎ። ስለዚ እዚ ፕራይም ሚኒስተር እዚ ኣብዛ ሰዓት እዚኣ ኣብ ውሽጢ 5 ወርሒ ብዙሕ ዘምፅኦ ለውጢ የለን። ዋላ እኳ ብዙሕ መብፃዕታት ተገይሩ እንተነበረ ኣብዘን ዝመፃ ኣዋርሕ ግን ዝኾነ ለውጢ እንተሎ ኣብ ቻናል እዚ ከምፅኣልኩም እየ። ተኸታተልቲ ናይ ቻናል ከዓ ብዙሕ ኢኹም ትግደሱ ብዛዕባ ካናዳ። ስለዚ ኣብዛ ርእስቲ እዚኣ ርእይቶ እንተ ደኣ ኣለኩም ኣብዚ ኮመንት ክትፅሕፉለይ ትኽእሉ ኢኹም። ካብዚ እኒኦ ብዙሕ ክዛረብ ኣይደልን እየ፣ ምክንያቱ ኣብ ቀፃሊ ለውጢ እንተ ደኣ ኣምፅኡ ቀልጢፈ ከምፅኣልኩም እየ። ክቡራት ተኸታተልቲ ክሳብ ሕጂ እንተ ደኣ ሰሚዕኩምኒ ላይክ፣ ሰብስክራይብ ምግባር ዘ ቻናልና ክትድግፍዋ ብትሕትና ንሓትት። ኣብ ቀፃሊ ክሳብ ንራኸብ እዚ ወደሓንኩም።